سلام سلام نيتوي تخاتل تخمي لكم دحاركم أنا سلام عملك مسكن كنت أنا سلام ذلك سلام تكون لي بعد ملء تسفين إن أنا بزي channel زي حدش تدخلكم سبات لايك ناقوركم سبسكرايب ناقوركم مبرات تعني إن اسكي إذا فيديو زير إنين ملس سلام يوتيوب channel دي تكتتين ديت ناتشو سلام ناتشو ني سلام ني فتاني يتمسجنيهم داني سلام نتون لي من يالله እና ማዘር ሰርፕራይዝ አድርጋኛለች። ዩቲዩብ እንደተቀበለኝ አውቃ ማዘር ሰርፕራይዝ አድርጋኛለች። እስኪ አብረን አይተነው እንመለስ። ቤተሰብ ሰላም ሰላም በሐበራ ቤተሰብ ከመለኹም ሰላም ዲኹም ወገኔ እግዚአብሔር መስገን ሰላም ከምዛነ ሰላም ዘለኽዎ ሰላምታኹም ብዙሕ ትረፍ የለደይ ብርኻት ሓተይ ለማዓንቲ ብናይ ዲብ ዩቲዩብ መፅያኩም ዘለኹ ዲብ ሓወይ እንኳዕ ደስ በለካ ዝሓወይ ማዕረይ እንኳዕ ፍረ ፃማኻ ረኸብካ እንኳዕ ናብ ዘውቃዕካ ብጣዕሚ ደስ ይብለኒ ዝሓወይ ማዕረይ ሓጎሰይ መግለፂ የብለን ክብረተይ እንኳዕ ደስ በለካ ብድጋሚ ሳብስክራይብ ዘይገበርናዮ ኣሕዋተይ ካነይ ኩልና ሳብስክራይብ ንግበረሉ ተሓባቢርና ኩልና ማለት እዩ ዩቲዩብ ናይ ሓባር ስራሕ እስካዕ ዝኾነ በይነይ ሰሪሐ ክወፅአ ስለዚ ይበሃል ኩልና ተሓላሊና ኩልና ተሓባቢርና ኢና ክንሰርሕ ንኽእልና እስኪ ኩልና ንባዕሊትና ሳብስክራይብ እናተጋበርና ጠንኪርና ንክንሰርሕ ኣብ ዝለዓለ ደረጃ ንክንበፅሕ ኩልና ነተሓባብርና ዲበይ ከምኡ እውን ዝወደይ እንኳዕ ደስ በለካ በረኻዩ ማለት እዩ ብጣዕሚ ደስ ይብለኒ ዲብ ወደይ ንእሰይ ፍረ ልበይ ፅላል ኣብ ስደተይ ንዓኻ ርየ እየ ዝድሰት ውሽጠይ ደኺመ እኳ ይብልን ፍሽኽታኻ እንዳረኣኹ ደስ እዩ ዝብለኒ ዋላ እንተደኸምኩ ዝወደይ ብሮኽ ኣብዚ በፂሕኻ ብምርኣየይ ከመይ ደስታ ከም ተሰምዐኒ ብጣዕሚ ደስ ይብለኒ ካብ ውሽጠይ መግለፂት የብለይን እና ኩልኹም ብሩኻት ኣሕዋተይ እውን ከምዚ ኣነ ደስታይ ደስ ይብለኒ ዘሎ ንስኹም ደስ ይብለኩም በዓልቲ ሙሉእ ተስፋየ ናይ ሎማዓንቲ እዚኣ ትመስል ያው በዝሒ ስካ ኣበይ ኪልና እያ ግን ንእሽተን ሓቦ መግበሪ ይኸውን እዩ ተባሂሉ እዩ እና ኩልና ሳብስክራይብ ኮመንት ላይክ ኣይነውሕደሉ ከምኡ እውን ሸር እንዳገበርና ነተባባዕ እየ ዝሓውና እና ዲብ ሓወይ ብጣዕሚ እየ ዘኽብረካ ዝፈትወካ ካብ ልበይ ማለት እዩ ልክዕ ብሓቂ ወላዲ ኣይንውለድካ እምበር ከም ወዲ እየ ዘኽብረካን ዝፈትወካን ዝሓወይ ማዕረይ እንኳዕ ደስ በለካ ብጣዕሚ ደስ ይብለኒ ኩልኹም ባይ ባይ ቤተሰብ ዋው ብጣዕሚ ደስ ዝብል ማዝየ ኣነ እውን ናይ ስደት ከም ኣደ ከም ዓባይ ሓፍቲ ከም ኩሉ ኩሉ ኮንኪ ተበረታትዕኒ ብጣዕሚ እየ ዘመስግን ብጣዕሚ ይቐኒየለይ ካብ ልቢ እየ ዝፈትወኪ ኣነ ብጣዕሚ እየ ዝፈትወኪ ብጣዕሚ እየ ዘኽብረኪ ይቐኒየለይ እንደ ቃላት ይሓፅረኒ ንዓኸ ንምግላፅ እና ይቐኒየለይ ካብ ልቢ ብጣዕሚ እየ ዘመስግን ዋው በጣም ደስ ይል ነበር ከምር በጣም ነው ደስ የሚለው ማዘር በጣም አመሰግናለሁ እኔም በጣም ነው የምወድሽ በጣም ነው የማከብርሽ ሁል ጊዜ አንቺን ደስተኛ ማድረግ ነው ፍላጎቴ የስደት እንደ ጓደኛዬ እንደ ታላቅ እህቴ እንደ እናቴ ሆነሽ ስለምታበረታቱ በጣም አመሰግናለሁ እኔም በጣም ነው የምወድሽ በጣም ነው የማከብርሽ ሁል ጊዜ ደስተኛ አደርግሻለሁ እና አመሰግናለሁ ከምር በጣም ነው የማመሰግነው